ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎም 3 ነሓሰ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ከኣ ፍልም። ኮሌጅ ምድላው መምህራን ኣስመራ 294 ተምሃሮ ብናይ ድሕረ ምረቓ ዲፕሎማ መሪቖም። ካልኣይ እብረ ተምሃሮ 11 ክፍሊ ዞባ ማእከል ሎሚ ናብ ሳዋ ወሪዶም። ኣብ ዞባ ዓንሰባ ሎሚ ዓመት ልዕሊ 1.6 ሚልዮን ፈልስታት ተዳልዩ። ኣብ ከተማ ሞቃዲሾ ሶማልያ ብዝተፈጸመ ሽበራዊ መጥቃዕቲ ልዕሊ 30 ሰባት ተቐቲሎም። ኣሜሪካ ኣብ ቬኔዙዌላ ሕንፍሽፍሽ ንምፍጣር ትሰርሕ ከም ዘላ ፕሬዚደንት ኒኮላስ ማዱሮ ወቒሶም። ህንዲ ምስ መስመራት ኣህጉራዊ ንግድ ዘራኽባ ዘመናዊ ወደብ ክትሃንጽ ወሲና። ኮሌጅ ምድላው መምህራን ኣስመራ ሎሚ ኣብ ዘካየዶ ስነ ስርዓት መመረቕታ 294 ተምሃሮ ኣመሪቑ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ጸብጻብ ኣማኑኤል ገብራይ ከቕርበልና እዩ። ኮሌጅ ምድላው መምህራን ኣስመራ ሎሚ 3 ነሓሰ ኣብ ዘካየዶ መበል 17 ስነ ስርዓት መመረቕታ 143 ደቂ ኣንስትዮ ዝርከብዎም 294 ተምሃሮ ንሓሙሻይ ግዜ ብናይ ድሕሪ ምረቓ ዲፕሎማ ኣመሪቖም። ምሩቓት 137 ብመምህርና ስነ ፍልጠት፣ 83 ብመምህርና ስነ ቁጽሪ፣ 68 ብመምህርና ማሕበራዊ ስነ ፍልጠት፣ ሽዱሽተ ድማ ብመምህርና ቋንቋ እንግሊዝ እዮም ትምህርቶም ተኸታቲሎም። ናይ ክብሪ ዕዱም ሚኒስተር ዜና ኣቶ የማነ ገብረ መስቀል ኣብ ዘስምዖ መደረ፣ ኣካዳሚያውን ሞያውን ትምህርትን ናይ ምርምር ዓውድታትን ምስ ህልዊ ናይ ቀረባን ርሑቕን መደባትን ፖሊስን ሃገራዊ ልምዓት ዘተኣሳስር ስርዓተ ትምህርቲ ተሳኢሉ በብእዋኑ እናተኸለሰ ዘድሊ ትሕተ ቅርጺ፣ ንዋትን ባጀትን እናተዋደደሉ ብዕቱብነት ክትግበር ምጽንሑ ብምጥቃስ፣ ፍልጠት ብብሉጽ ማሕበራዊ ክብርታት፣ ናይ ስራሕ ወንን ዲስፕሊንን ክስነ እንከሎ ኣድማዕነቱ ልዑል ምዃኑ ገሊጾም። መንእሰይን መምህርን ምዃን መርሓ ለውጥን ምዕባለን ምዃኑ እዩ ዝበለ ሚኒስተር የማነ፣ ተመረቕቲ ወሳኒ ተረኦም ብዕምቆት ብምግንዛብ ንሞይኦም ብዝለዓለ ተገዳስነትን ጽፈትን ክሰርሕሉን ዝግባእ ክብሪ ክህብዎን ተላብዮም። ግዝያዊ ዲን ኮሌጅ ምድላው መምሃራን ኣስመራ ዶክተር ዮናስ መስፍን ብወገኑ፣ መንግስቲ ኤርትራ ኣብ ዝርግሐ ብቕዓትን ምዕሩይነትን ትምህርቲ ዝገበሮ ወፍሪ ዝምስገን ውጽኢት የመዝግብ ከም ዘሎ፣ ኣብቲ ኮሌጅ ዝወሃብ ዘሎ ናይ ድሕሪ ምረቓ ትምህርቲ ኣካል ናይዚ ምዃኑ ብምሕባር፣ ኣብ ብቕዓት ትምህርቲ ዓይነታዊ ለውጢ ንምምጻእ ተቐባልነትን ደረጃን መምሃራንን ሞያ መምህርናን ክብ ንምባልን ንምዕዛዝን ዝዓለመ ምዃኑ ኣረዲኦም። ወኪል ተመረቕቲ ድማ ብክልሰ ሓሳብን ግብርን ዝተሰነየ ትምህርቲ ከም ዝቐሰሙ ብምግላጽ፣ እዛ መዓልቲ ደሊቦም ዘለዉ ፍልጠት ኣብ መዳይ ትምህርቲ ዘላቒ ለውጢ ንምምጻእ ረዚን ሓላፍነት ከም ተሰክሞም ገሊጾም። ኮሌጅ ምድላው መምሃራን ኣስመራ ኣብ ዝሓለፈ 5 ዓመታት 706 መምሃራን ብናይ ድሕረ ምረቓ ዲፕሎማ ኣመሪቑ ኣሎ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ንምዝዛምን ኣብ መበል 37 ዙርያ ሃገራዊ ኣገልግሎት ግቡኦም ንምፍጻምን ሎሚ 3 ነሓሰ ናብ ሳዋ ወሪዶም። እዞም ኣብ ካልኣይ እብረ ዝወረዱ ልዕሊ 50% ደቂ ኣንስትዮ ዝርከቦም 4385 ተምሃሮ ሸውዓተ ኣብያተ ትምህርቲ ምዃኖም ኣብ ጨንፈር ሚኒስትሪ ትምህርቲ ሓላፊ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ሓቢሮም። ሓላፊ ምክልኻል ገበን ፖሊስ ዞባ ማእከል መጀር ከሰተ ደባስን ሓላፊ ምውፋር ኩባንያ መጓዓዝያ ሓራት ኣቶ ኣብርሃም ፍስሃ ገርጊስን ንኤሪና ኣብ ዝሃብዎ ሓበሬታ፣ እቶም ተምሃሮ ክሳብ ሳዋ ዝኣትዉ ብፖሊስ ትራፊክ ከም ዝዕጀቡን ኣብ ድሕነት ዘተኮረ ግቡእ ክትትል ከም ዝግበረሎምን ገሊጹ። 59% ደቂ ኣንስትዮ ዝርከብዎም 4612 ተምሃሮ 15 ኣብያተ ትምህርቲ ዞባ ማእከል ኣቐዲሞም ብ30 ሓምለ ናብ ሳዋ ከም ዝወረዱ ዝዝከር እዩ። ሎሚ ዓመት ኣብ ዞባ ዓንሰባ ኣብ ዝርከባ ሓሙሽተ መደበራት ፈልሲ ልዕሊ 1.6 ፈልስታት ተዳልዩ ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ከሰተ ተስፋጼን ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ከሰተ፣ እቲ ፈልስታት 17 ዓይነታት መበቆላዊ ኣግራብ፣ 18 ድማ ዘይመበቆላዊ ኣግራብ ከም ዘጠቓልል ብምጥቃስ፣ ብዓይነትን ብዝሕን ካብ ናይ ዝሓለፈ ዓመት ከም ዝወሰኸ ገሊጹ። እቲ ፈልስታት ሓደጋ ምጥፋእ ኣንጸላልይዎ ዘሎ ከም ኩመል፣ ዓየን ዱማን ከም ዝርከቦን ንምትካል ተዳልዩ ከም ዘሎ እውን ኣረዲኦም። እቲ ብውልቅን ብእኩብን ዝዕመም ናይ ምግራብ መደባት ኣብ ሕዛእትታት፣ ኣብያተ ትምህርቲ፣ ኣብያተ እምነትን ቀላጥ ቦታታትን ከም ዝሰላሰል ጠቒሱ ኸኣ፣ ድሮ ኣብ ንኡስ ዞባታት ዓዲ ተከሌዛን፣ ሓልሓል፣ ገለብ፣ ሓመልማሎ ከረንን ዒላ በርዕድን ከም ተጀመረ ኣፍሊጡ። ኣቶ ከሰተ መወዳእታ ምዕቃብ፣ ምልማዕን ምቁጽጻርን ሃብቲ ገረብን እንስሳ ዘገዳምን ብዝሓየለ ይስርሓሉ እኳ እንተሎ፣ ህዝቢ ግቡእ መረዳእታ ሃልይዎ ኣበርክቱ ከዕዝዝ ተላብዩ። ምምሕዳር ከተማ ከረን ብ30 ሓምለ ብዘካየዶም መሓደርቲ ከባቢ፣ ቤት ምኽሪ ከተማን ወከልቲ ጨናፍር ሚኒስትርታትን ዝተረኽብሉ መንፈቓዊ ገምጋም ቀረብ ማሕበራዊ ኣገልግሎታት ንምምሕያሽ ኣብ ዝሕግዝ መዳያት ዘትዩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ኣገልግሎታት ቀረብ ማይ፣ ትምህርቲ፣ ጥዕና፣ ጽርግያታትን መጓዓዝያን ዘሎ ሕጽረታት ንምፍዋስ ክስራሕ ከም ዝጸንሐን ብዝለዓለ ከም ዝቕጽልን ኣብሪሆም። ንክራማት ብዝተገብረ ምድላዋት ብዝምልከት ብደረጃ ንኡስ ዞባ 1080 ሄክታር ክንቀል እንከሎ፣ 780 ሄክታር ከም ተደኩዐን 2200 ሄክታር ከም ተዛልየን ከኣ ገሊጾም። ኣብ መወዳእታ ኣቶ ረዘነ ጽገና መስመር ረሳሕሲ ፈሳሲ፣ መጽናዕቲ ኣባይቲ ከተማ ከረን፣ ምፍዋስ ማይ ኩዖታት ጎቦ ኢትዓብር፣ ምእካብ ውንዙፍ ዕዳ ክራይ ኣባይቲ፣ ኣገልግሎት ማይ፣ ግብሪ ኣባይቲ ከምኡውን ግብሪ ሕርሻን ጥሪትን ኣብ መስርሕ ከም ዝርከብ ብምጥቃስ፣ ምዕዳል ጤሳ ኣብ ርእሰ ውጥን ዝተወደኣለን ዓድታት፣ ምስትኽኻል ርእሰ ውጥን ሸፍሸፊት ከምኡውን ምቋም ቤት ምኽሪ ትምህርቲ ናይ መጻኢ መደባት ከም ዝኾነ ገሊጹ። ተሳተፍቲ ብወገኖም ጉዳይ ዘይሕጋዊ ኣባይቲ መዕለቢ ክረክብ፣ ናይ ጓሓፍ ቢዶኒታት ክትትል ክግበረሉ፣ ምጥርናፍ ዓድታት ክድፋኣሉ ከምኡውን ሽግር መጓዓዝያ ኣቓልቦ ክወሃቦ ተላብዮም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ከኣ ደጊመ ብኽብሪ ዕድመኩም። ትማሊ 2 ነሓሰ ኣብ ከተማ ሞቃዲሾ ሶማልያ ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። በቲ ኣብ መዘናግዒ ማእከል ዝተኻየደን ኣልሸባብ ሓላፍነት ዝወሰደሉን መጥቃዕቲ ብውሕዱ 32 ሰባት ከም ዝተቐትሉ ዝጠቐሱ ሰብ መዚ ጸጥታ ሶማልያ፣ ህሱያት ዝርከብዎም ልዕሊ 60 ቆሲሎም ከም ስለ ዘለዉ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ኣብቲ ኣጋጣሚ ኣብ መንጎ እቶም ሽበራውያንን ሓይልታት ጸጥታን ብዝተኻየደ ምልውዋጥ ተኹሲ ሽዱሽተ ካብቶም ሽበራውያን ከም ዝተቐትሉ ተገሊጹ። ጉጅለ ኣልሸባብ ልዕሊ 17 ዓመታት ጸጥታዊ ስግኣት ሶማልያ ኮይኑ ከም ዘሎ ዝፍለጥ እዩ። ኣሜሪካ ኣብ ቬኔዙዌላ ሕንፍሽፍሽ ንምፍጣር ትሰርሕ ከም ዘላ ፕሬዚደንት ኒኮላስ ማዱሮ ደጊሙ ወቒሱ። እዚ ዝግለጽ ዘሎ ኣሜሪካ ነቲ ፕሬዚደንት ኒኮላስ ማዱሮ ኣብ ፕሬዚደንት ምርጫ ከም ተዓወተ ብኮሚሽን ምርጫ ቬኔዙዌላ ዝተዋሃበ ውሳኔ ከም ዘይትቕበሎ ድሕሪ ምሕባራ እዩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ትማሊ 2 ነሓሰ ብዝሃቦ መግለጺ፣ ሃገሩ ነቲ ውጽኢት ኣፍልጦ ከም ዘይትህቦ እዩ ኣረዲኡ ዘሎ። ይኹን እምበር፣ ኮሚሽን ምርጫ ቬኔዙዌላ ፕሬዚደንት ኒኮላስ ማዱሮ 6.4 ሚልዮን፣ ቀንዲ መቀናቕንቱ ኤድሞንዶ ጎንዛሌዝ ድማ 5.3 ሚልዮን ድምጺ ከም ዝረኸቡ ብምሕባር፣ ደጊሙ ንዓወት ፕሬዚደንት ማዱሮ ኣረጋጊጹ ኣሎ። ኣውሮጳዊ ሕብረት እውን ነቲ ውጽኢት ከም ዘይቅበሎ ብምጥቃስ፣ ንፕሬዚደንት ኒኮላስ ማዱሮ ኣፍልጦ ከም ዘይህቦ ሓቢሩ ኣሎ። መንግስቲ ቬኔዙዌላ ግና ሃገራት ምዕራብ ኣብ ውሽጣዊ ጉዳያት ሃገሩ ምትእትታው ክገብራ ከም ዘየፍቅድ ብምሕባር፣ እቲ ጉዳይ ከም ዘይምልከተን ኣብ እዋኑ ኣነጺሩ እዩ። ድሕሪ እቲ ምርጫ ኣብ ሃገሩ ዝካየድ ዘሎ ናይ ተቃውሞ ሰልፍታት ኢድ ናይተን ሃገራት ከም ዘለዎ መንግስቲ ቬኔዙዌላ ምኽሳሱ ዝፍለጥ እዩ። ሃገራት ምዕራብ ረብሓታተን ንምስማር ዘገልግሉ መራሕቲ ኣብ ስልጣን ንምምጻእ ኣብ ውሽጣዊ ጉዳያት ብቐንዱ ኸኣ ኣብ መስርሕ ምርጫ ኢደን ከእትዋ ናይ ፈለማ ከም ዘይኮነ ጸብጻባት ይሕብሩ። ህንዲ ምስ መስመራት ኣህጉራዊ ንግዲ ዘራኽባ ብቐንዱ ኸኣ ምስ ሩስያ ንዘለዋ ንግዳዊ ምልውዋጥ ዘደንፍዕ ዘመናዊ ወደብ ክትሃንጽ ወሲና። እዚ 7.2 ኪሎ ሜትር ዝንውሓቱ ወደብ ሃገሩ ብመገዲ ኢራን ናብ ሩስያ ንእትገብሮ ሰደድ ብምዕባይ ንግዳዊ ምልውዋጥ ንምድንፋዕ ሓጋዚ ምዃኑ መንግስቲ ህንዲ ሓቢሩ ኣሎ። እቲ ፕሮጀክት ንህንዲ ምስ ኣውሮጳን ማእከላይ ምብራቕን ዘራኽብ ስለ ዝኾነ፣ ቁጠባዊ ረብሓታቱ ብቐሊል ከም ዘይግመት እዩ እቲ መንግስቲ ኣሚቱ ዘሎ። እዚ ናይ ልዕሊ 9 ቢልዮን ዶላር ግዙፍ ፕሮጀክት ኣብ 2030 ዓመተ ምህረት ክዛዘም ትጽቢት ይግበረሉ። ሩስያን ህንድን ዘካይድኦ መጠን ንግዳዊ ምልውዋጥ ኣብ ዝመጽእ ቀረባ ዓመታት ናብ 100 ቢልዮን ዶላር ክብ ንምባል ይሰርሓ ምህላወን ዝፍለጥ ኮይኑ፣ እዚ ተወጢኑ ዘሎ ፕሮጀክት ኣብ ትግባረ ናይቲ ንግዳዊ ውጥን ተራ ከም ዝህልዎ ከኣ እዩ ዝእመት። ኣብ ዝሓለፈ ዓመት መጠን ንግዳዊ ምልውዋጥ ሩስያን ህንድን ልዕሊ 65 ቢልዮን ዶላር ምንባሩ ዝጠቐሱ እቶም ጸብጻባት፣ ሰደድ ጸዓት ብቐንዱ ድማ ናይ ነዳዲ ኣብ ገስጋስ ናይቲ ክልተኣዊ ምልውዋጥ እወታዊ ኣበርክቶ ከም ተጻወተ የረድኡ። ጸጥታዊ ቅልውላው ዞባ ማእከላይ ምብራቕ እናኸረረ ኣብ ዝመጸሉ ዘሎ እዋን፣ ኣሜሪካ ናብቲ ዞባ ተወሰኽቲ መራክብን ነፈርቲ ኲናትን ከም እትልእኽ ኣፍሊጣ። እቲ ዝተራቐቐ ሚሳይላትን ጸረ ሚሳይላትን ምልኣኽ ዘጠቓልል መደብ፣ ኣብ ልዕሊ እስራኤል ክመጽእ ንዝኽእል ወተሃደራዊ ሓደጋ ንምግታእ ምዃኑ ቤት ጽሕፈት ፔንታጎን ሓቢሩ ኣሎ። ኣሜሪካ ናብ ዞባ ማእከላይ ምብራቕ ኣጽዋር ክትልእኽ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እቲ ስጉምቲ እስራኤል ኣብ ልዕሊ ወሽመጥ ቃዛ ደብዳብ ድሕሪ ምጅማራ መሊሱ ከም ዝሰፍሐ የረድኡ። ድሕሪ ምጅማር ደብዳብ ወሽመጥ ቃዛ፣ ኣሜሪካ ንእስራኤል ልዕሊ 14 ቢልዮን ዶላር ወተሃደራዊ ደገፍ ከም ዝገበረት እቶም ጸብጻባት ብተወሳኺ ይሕብሩ። እቲ ደገፍ ንዞባ ማእከላይ ምብራቕ ናብ ዓውደ ውግእ ክሸሞ ከም ዝኽእል እዮም ወተሃደራውያን ተንተንቲ ዘጠንቅቑ ዘለዉ። ኣሜሪካ ንኣህጉራዊ ጸጋታት ምዕማቕ ባሕርታትን ውቅያኖሳትን ክትብሕቶ ትጽዕር ከም ዘላ ህዝባዊት ሪፓብሊክ ቻይናን ሩስያን ወቒሰን። ክልቲኤን ሃገራት ነዚ ዝገለጻ ኣብ ዝሓለፈ ሳልስቲ ኣብ ጃማይካ ኣብ ዝተኻየደ ርክብ ኣህጉራዊ በዓል መዚ ምክትታል ጸጋታት ማዕሙቕ ማያዊ ኣካላት እዩ። ኣሜሪካ ቀዲማ ተሟጊታትሉ ዘይትፈልጥ ኣስታት 1 ሚልዮን ትርብዒት ኪሎ ሜተር ካብ ኣህጉራዊ ማዕሙቕ ማያዊ ኣካላት ከም ዝብጽሓ ትገልጽ ከም ዘላ እየን ሩስያን ቻይናን ዝኸሳ ዘለዋ። እዛ ኣሜሪካ እጀታኣ ምዃኑ እትገልጾ ዘላ ማዕሙቕ ማያዊ ኣካላት ገለ ክፋል ካብ ወሽመጥ ሜክሲኮን ሰላማዊ ውቅያኖስን ከምኡውን ገለ ክፋል ኣትላንቲካዊ ውቅያኖስ እዩ። እዚ ሓድሽ ምጉት እዚ ንእጀታ ኣህጉራዊ ማያዊ ኣካላት ብዝምልከት ኣብ 1982 ንዝተበጽሐ ስምምዕ ዝጥሕስ ምዃኑ እየን ቻይናን ሩስያን ዝገልጻ ዘለዋ። እቲ ኣህጉራዊ ውዕል ዝኾነት ሃገር ማያዊ ግዝኣት ካልኦት ሃገራት ጥሒሳ ተጠቃሚት ጸጋታት ከይትኸውን ዝገትእ እዩ። ብቁጠባን ክኢላዊ ዓቕምን ዝበልጸጋ ሃገራት ዓለምና ጸጋታት ማዕሙቕ ማያዊ ኣካላት ንምምዝማዙ ገዚፍ ወፍሪ ኣብ ዘካይዳሉ ዘለዋ እዋን ሕድሕደን ይወቓቐሳ ምህላወን ጸብጻባት የረድኡ። ማዕሙቕ ማያዊ ኣካላት ብባህርያዊ ጸጋታት ብቐንዱ ድማ ነዳድን ባህርያዊ ጋዝን ሃብታም ምዃኑ እዮም ክኢላታት ዝጠቕሱ። ሩስያ ምስ ሪፓብሊክ ማእከላይ ኣፍሪቃ ዘለዋ ወተሃደራዊ ዝምድና ንምድንፋዕ ከም ትሰርሕ ገሊጻ። ሩስያ ነዚ እትሕብር ዘላ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ እታ ኣፍሪቃዊት ሃገር ኣጽኒዕዎ ዝጸንሐ እገዳ ኣጽዋር ክለዓል ድሕሪ ምውሳኑ እዩ። እቲ ውሳነ ሪፓብሊክ ማእከላይ ኣፍሪቃ ወተሃደራዊ ዓቕማ ብምድልዳል ኣንጻር ሽበራ ክትቃለስ ሓጋዚ ምዃኑ ዝገለጸት ሩስያ ኣብቲ መዳይ ከም እትተሓባበር ኣረዲኣ ኣላ። ኣብ ሪፓብሊክ ማእከላይ ኣፍሪቃ ኣስታት 2000 ወተሃደራት ኣዋፊራ ዘላ ሩስያ ነቲ ወፍሪ ንክልቲኣተን ሃገራት ብዘርብሕ መገዲ ከም እተስፍሖ እያ እትገልጽ። ሓይልታት ጸጥታ ቱርኪ ብዝሓለፈ ሳልስቲ ብዘካየድዎ ስርሒት ኣስታት 100 ጥርጡራት ሽበራዊ ጉጅለ ዳዕሽ ኣብ ትሕቲ ቀይዲ ከም ዝኣተዉ ሓቢሮም። እቶም ጥርጡራት ኣብ 26 ኣውራጃታት ብዝተኻየደ ሰፊሕ ስርሒት ኣብ ትሕቲ ቁጽጽር ከም ዝወዓሉ ሰብ መዚ ቱርኪ ገሊጾም ኣለዉ። ኣሃዱታት ጸጥታ ቱርኪ ብዝሓለፈ ወርሒ ግንቦት ብዘካየድዎ ተመሳሳሊ ስርሒት ፕሮፓጋንዳ ኣብ ምንዛሕን ኣዕናዊ ንጥፈታት ኣብ ምትግባርን ተዋፊሮም ከም ዝጸንሑ ዝገለጽዎም ልዕሊ 30 ጥርጡራት ሽበራውያን ኣብ ትሕቲ ቀይዲ ከም ዘእተዉ ጸብጻባት ይሕብሩ። እቲ ጉጅለ ዳዕሽ ካብ 2015 ዓመተ ምህረት ጀሚሩ ኣብ ቱርኪ ተደጋጋሚ መጥቃዕትታት ክፍጽም ከም ዝጸንሐ መንግስቲ እታ ሃገር ዝሕብር። ዜናታት ንምዝዛም ኣርእስተ ዜና ክደግመልኩም። ኮሌጅ ምድላው መምህራን ኣስመራ 294 ተምሃሮ ብናይ ድሕረ ምረቓ ዲፕሎማ ኣመሪቑ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ሎሚ ናብ ሳዋ ወሪዶም። ኣብ ዞባ ዓንሰባ ሎሚ ዓመት ልዕሊ 1.6 ሚልዮን ፈልስታት ተዳልዮም። ኣብ ከተማ ሞቓዲሾ ሶማልያ ብዝተፈጸመ ሽበራዊ መጥቃዕቲ ልዕሊ 30 ሰባት ተቐቲሎም። ኣሜሪካ ኣብ ቬኔዙዌላ ሕንፍሽፍሽ ንምፍጣር ትሰርሕ ከም ዘላ ፕሬዚደንት ኒኮላስ ማዱሮ ወቒሱ። ህንዲ ምስ መስመራት ኣህጉራዊ ንግድ ዘራኽባ ዘመናዊ ወደብ ክትሃንጽ ወሲና። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።